ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ፣ ሲነማ ሰመረ። ሕራይ ዝኸበርኩም ተኸታተልትና፣ ሕጂ ኸኣ ምስ ሓላፊት ምክትታል ደቂ ኣንስትዮ ዞባ ማእከል ወይዘሮ ሳሮን ኣብርሃም ዮሃንስ ኢና ዕላል ከነካይድ። እዚ ንስልጠና ናይ ሓሙሽተ መዓልቲ ዝተኻየደ ናይ ደቂ ኣንስትዮ ብኸመይ እዩ ኣወዳድብኡ፣ ኩሉ ክሳብ መፈጸምትኡ በጺሑ ስፍሕ ዝበለ መግለጺ ክትበና እያ። ፈለማ ከመይ ከም ዝነበረ መእተዊ ትገብርልና። ሕራይ፣ መጀመርታ ንዝተዋህበኒ ዕድል ኣዝየ የመስግን። እዚ መደብ ንልሙዳት ተቐዳደምቲ፣ ብልሙድ ዳኮርሶ ተቐዳደምቲ እንብለን ደቂ ኣንስትዮ ዝተወደበ ካብ 7 ክሳብ 11 ሕዳር ዝተወደበ ኣብ ብዙሕ ኣርእስትታት ዘተኮረ ኣስተምህሮ እዩ። ስለምንታይ ዳኮርሶ ጥራይ፣ ተካእቲ ተቐዳደምቲ ወይ ብልምዲ ማውንቴን ንብለን ኣለዋ እንዶ ንዝብል ሕቶ ኸኣ፣ ንሰን ዝበዝሓ ተምሃሮ እየን። ኣብ ዳኮርሶ ወይ ኣብተን ልሙዳት ተቐዳደምቲ ዝበዝሓ ኣብቲ ግዜ ናይ ልምምድ፣ ኣብ ግዜ ወፅየን ስለ ዘለዋ ካብቲ ትምህርቲ፣ እቲ ዝወሓደ ቁፅሪ ኣሎ። ነተን ልሙዳት፣ ነተን ናይ ማውንቴን ተቐዳደምቲ ግን ኣብ ክልተ ሰሙን ዕረፍተን ልክዕ ከምዚ ዓይነት መደብ ተወዲቡ፣ ልክዕ ከም ኣሕዋተን ከምኡ ዓይነት ናይ ንቕሓት ምዕባይ መደባት ሰሪዕናለን ኣለና። እቲ ዕላማ ናይዚ መደብ ብቐንዱ ንዕቤትን ምዕባለን ደቂ ኣንስትዮ ተቐዳደምቲ ዞባ ማእከል ዘተኮረ እዩ። ዝበዝሕ ግዜ ንሕና ንሰርሓሉ፣ እቲ ዝበዝሐ ስድራ ቤት ናይቲ ስፖርት ዝሰርሓሉ ኣብቲ ኣካለን ከመይ ኢሉ ይዓቢ፣ ከመይ ኢለን ኣብ ሓደ ደረጃ በጽሓ፣ ከመይ ገይረን ንሃገር የጸውዓ፣ እቲ ሕልሚ መወደእትኡ ንሱ እዩ። ኮይኑ ግን እቲ እምሮ ልክዕ ማዕሪኡ ክነዕብዮ እንተኽኢልና እዩ እቲ ንደልዮ ዘለና ለውጢ፣ እቲ ንደልዮ ዘለና ዓወት ብልክዕ፣ ኤርትራስ ኣብ ቅድድም ብሽክለታ ኣብ ዓለም ኣበይ ደረጃ በጺሓ ኣላ ምንጋር ኣየድልዮን እዩ። ንዕኡ ግን፣ ነዚ ግን ክዓቢ፣ ክምዕብል፣ እቲ ናይ ብሓቂ ምስሉ ሒዙ ክኸይድ እንድሕር ደኣ ኮይኑ ኣብቲ እምሮ ክንሰርሕ ሎሚ ግዜኡ ዝኣኸለ ኮይኑ ይስምዓኒ። ዕላምኡ ብቐንዱ ንዕቤትን ንቕሓትን ኣጠማምታን ደቂ ኣንስትዮ ዘተኮረ እዩ። እዘን ተቐዳደምትና ኩሉ ነገር መስዋእቲ ከፍላ ኣለዋ። እቲ ንኻልእ ሰብ ከቢድ ዝኾነ ነገር ንዐአን ከም ቀሊል ወሲደንኦ ይኸዳ ኣለዋ። እዚ ኩሉ ሰዓታት ኣመጋግበአን ብኡ ስራዕ፣ ናይ ዕረፍቲ ግዜአን ብኡ ስራዕ፣ ናይ ስድራ ቤተን፣ ኣብ ስድራ ቤተን ዝኸዳሉ፣ ኣብ ስድራ ቤተን ዝበጽሓሉ፣ ኣብ ሕብረተሰብ ዝሕወሳሉ ግዜ ብኡ ይስራዕ። ኩሉ ነገረን ብኡ ስራዕ ኣሎ። ስለዚ እቲ ንሕና ከምቶም ነመሓድር ዘለና እንበሃል ነቲ ብሽክለታ ከዓኒ ኣብቲ እምሮ ዝያዳ ጸቒጥና ንኽንሰርሕ እሞ ነቲ ንቕሓተንን ዕቤተንን ከኣ ኣብ ግምት ብዘእተወ ኣካይዳ ንኽንሰርሕ እዩ እቲ ዕላምኡ። ኪንዮቲ ዘለዎ ዓውዲ ልክዕ በቲ ልክዕ ኣብቲ ዕድሚኤን ክሓስብኦ ክጥምትኦ ዘለወን ነገር ንኽጥምታ ከኣ ንእሽተይ ድፍኢት ዶ ትኾነን እዩ እቲ ዕላምኡ። ንውዳቤን ዝተዋህበ ኣስተምህሮታቱን ከነብርህ ከኣኒ ዕለት 7 ወርሒ 11 ሕዳር ማለት እዩ፣ ሃገርን ሃገራውነትን ዝብል ኣርእስቲ ሒዝና ተበጊስና። ኣብዚ ናይ ሓሙሽተ መዓልቲ መደብና ነፍሲ ወከፍ መዓልቲ ነናይ 3 ሰዓት መደብ ይተሓዛ ነይሩ። ሃገርን ሃገራውነትን ብሓላፊት ምክትታል ደቂ ኣንስትዮ ዞባ ማእከል ተዋሂቡ። ዕለት 8 ድሕሪኡ ዘሎ መዓልቲ ማለት እዩ፣ ጥዕናዊ ኣስተምህሮ ብሳልማን ሓምደ፣ ከምኡ እውን ህቡብነትን ምሕደርኡን ብቤርሳቤህ ዳንኤል ተዋሂብወን። እዚ ኣብቲ ነፍሲ ወከፍ ዓውዲ ኩሉ ሰብ ነናቱ ስፍሕ ዝበለ ኣፍልጦን ርድኢትን ሃልይዎ ዝሃቦ ክኸውን እዩ ተመሪጹ። ኣብቲ ዕለት 9 ዝተዋህበ ዘመናዊ ናይ ብቕዓት መሳርሒታት ዝብል ኣርእስቲ ሒዝና፣ ኒውትሪሽን ተንኪፍና፣ ነቲ ፓወር ሜተር ከመይ ገይረን እየን ክጥቀማሉ ዘለወን። እቲ ፓወር ሜተር ዝበሃል ኣዝዩ ገኒኑ ኣሎ። እቲ ናይ ብቕዓት መሳርሒ ዝበሃል፣ ሄርት ሬት ዞን ዝበሃል ተነኺፍና፣ ብሱራፊኤል በየነ ድማ ተዋሂብና። ዕለት 10 ድማ ጸቕጢ መዘና ዝብል ብመምህር ዳናይትን መምህር ሮዳስን ናይ ስነ ኣእምሮ ክኢላታት እየን። ናይ ብሓቂ ነተን ተምሃሮ ነዘን ተቐዳደምትና ኣብቲ ዕድሚኤን ወሪደን ነቲ ንዐን የጋጥም እዩ ዝበልኦ ዲስካሽን ዘለዎ ኬዝ ስታዲስ ዘለዎ ብምግባር ልክዕ ከምቲ ባህ ዝብለን ንዐአን ምስ ዕድሚኤን ዝኸይድ ምስ ኩነታተን ዝኸይድ መደብ እዩ ነይሩ። ኣብ መወዳእታ ከዓኒ ምሕደራ ግዜ ዝብል ብራሄል ኣስገዶም ተዋሂቡ። ነፍሲ ወከፍ ኣርእስቲ ስለምንታይ ተላዒሉ ዝብል ሕቶ ክመጽእ ክእል እዩ። ናይ ብሓቂ ኸዓ ነፍሲ ወከፍ ኣርእስቲ ናቱ ምኽንያት ነይርዎ። ሃገርን ሃገራውነትን ብልክዕ ኣብ ሓደ መዓልቲ ኣብ ሓደ ሰሚናር ዝህነጽ ኣይኮነን። ሃገራውነት ኣብ መስርሕ እዩ፣ ግን ነቲ መስርሕ ክትጅምሮ እዩ ዘለካ። ብስሩዕ ከዓ ክወሃብ ክኽእል ኣለዎ። ጥዕናዊ ኣስተምህሮ ወዲቐን ከይደን ኣብ ትሬን ከለዋ ንኣብነት ወዲቐን ንሓድሕደን ክትሓጋገዛሉ ዝኽእላ እቲ ቤዚክ ዝኾነ ናይ ምትሕግጋዝ ነቲ ቤዚክስ ኢና ኸድናዮ ማለት እዩ። ህቡነትን ምሕደርኡን ናይ ብሓቂ ሓደ ኮርሶ ክልተ ኮርሶ ምስ ሰዓራ ዘን ተቐዳደምትና እቲ ማዕበል ሓንሳብ ሒዝወን ይኸይድ እዩ። ምስቲ ማዕበል ይኸዳ እየን። እቲ ዕድመ ናቱ ድኻም ክህልዎ ክእል እዩ፣ ግን እቲ ህቡብነት ምስ መፀ እቲ ናይ ብሓቂ ህቡብነት እንታይ እዩ፣ ከመይ ገይረን እየን ከመሓድርኦ ዘለወን፣ ምክንያቱ ንዓወት እየን ዝኸዳ ዘለዋ ዘን ተቐዳደምቲ፣ ኣብቲ ዓወት እንታይ ይገብራ ከም ዘለወን እዩ ተራእዩ። እቲ ዘመናዊ ናይ ብቕዓት መሳርሒታት ምስ ሞይአን ብልክዕ ዝተኣሳሰር ስለ ዝኾነ ኣብዚ ብዙሕ መብርሂ እውን ዘድልዮ ኣይኮነን። ናይ ብሓቂ ተመሲጠን ዝሰምዖ ዓይነት እዩ። ጸቕጢ መዘና ሓቂ ተሓይሽ እዚ መደብ ኩሉ ክንሓስቦ ከለና እታ ሰንተር እታ ኮር ኣይድያ ዝነበረት እዚኣ ጸቕጢ መዘና ትብል እያ። ምክንያቱ ኣብቲ ንሓድሕደን ይጸላለዋ እየን፣ ብደገ እውን ካልእ ጽልዋ ይመፀን እዩ። ስለዚ ብኣ ምስ ጀመረት እያ እስከ ንዕአን ነዚኣ እንድሕር ደኣ ሂብናየን ደኣ እቲ መዓልቲ ኣግፋሕ ኣቢልና እቲ ኣርእስትታት ዘይንተናኽፍ ብዝብል እዩ። ናይ ብሓቂ እታ ኣዝየን ንኹሉ ባህ ኢልወን እንዴን ተማሂረንኦ። ነዚኣ ግን ኣብ መንጎ ሰሓቅ እንዳሓወሳ ኣብ መንጎ ኣብቲ ኬዝ ስታዲስ ንሓድሕደን እንዳተመያየጣ ኖ ከም ዝኸውን ኣለዎ ከም ዝኸውን ኣለዎ እናተባህላ እታ ዝደለናያ ታርጌት ሃሪምናላ ኢና። ምሕደራ ግዜ ከዓኒ ኩሉ ነገረን ምስ ብሽክለታ ምስ ኣተኣሳሰረኦ ነቲ ካልእ ግዜአን ከመይ የመሓድርኦ ቁርብተይ ኣብኡ ዝረኣየካ ነገር ኣሎ። ነዚ ከዓ ከመይ ገይረን ከም ዘማእዝንኦ ናይ ብሓቂ ሰፊሕ ዝኾነ እዛ ናይ ምሕደራ ግዜ ትብል ከምዚ ናይ ኣስተምህሮ መምህርን ተማሃራይን መምህር ብቕድሚት እሰን ከዓ ብድሕሪት ኮፍ ገለ ኣይኮነን ነይሩ። ኣብ ክቢ ኮፍ ኢለን ናይ ምብህሃል ካብ ዝያዳ ትምህርትስ ናብ ዝያዳ ናይ ምብህሃል ብምባል ኣዝዩ ጽቡቕ ጽቡቕ ዝኾነ መደብ ሂባትና ራሄል ኣስጎዶም። እቲ መደባትና ኩሉ ዝሓዝናዮ እዚአን እየን ነይረን። ብምልኣት ከዓ ብምልኣት መደባትና ኩሉ ተተግቢሩ ኣብ ግዜኡን ኣብ ሰዓቱን ከዓ ንውድእ ነርና ማለት እዩ። ክንጅምር ኣብ ግዜኡ ክንውድእ ኣብ ሰዓቱ ማለት እዩ። ኣብቲ ተሳታፍነት ዝነበረሉ ጋንታታት ንሕጂ ጽቡቕ ተሳታፍነት ነይርዎ ክብል ይሓይሽ። ብፍሉይ ደቡብ፣ ደንደን፣ ዓራግ ናይ ብሓቂ ጽቡቕ ተሳትፎ እቲ ብዝሒ ከምቲ ንደልዮ ኮይኑ ምናልባት ኣብ ሰራየር ሳዋ ኣብታ መጀመርታ መዓልቲ ላዕልን ታሕትን ነይሩ ክኸውን ይኽእል። ኣብቲ ድሒሩ ዝመፀ ግን ጽቡቕ ተሳታፍነት እዩ። ኣብ ጋላ ነፍሒ ብዙሕ ሕጉሳት ኣይኮናን፣ ግን ካብ ጋንታ ናብ ጋንታ ክፈላለ ስለ ዝኽእል እቲ ተሳታፍነት ብሓፈሽኡ ግን እቲ ንደልዮ ቁፅሪ መፂና እዩ። እቲ ንፅበዮ ነበርና ቁፅሪ መፂና እዩ እኳ እንተዘይተባህለ እቲ ደሓን ከም መበገሲ ክኾነና ዝኽእል ተሳታፍነት ግን ነይርና እዩ። ብዝሐን እስከ ክንደይ ዝኣኽላ ደቂ ኣንስትዮ ተጸቢኹም ክንደይ ከምሳኹም ነዚ ትምህርቲ ወዲአንኦ? ሕጂ ምስ ሃገራዊት ጋንታ ኮይነን ኣብ ልምምድ ዘለዋ ንቻምፒዮን ኣፍሪቃ ሸሞንተ ተቐዳደምቲ ኣለዋና። ሕጂ ምስአን ሓዊስካ ከባቢ 36 37 ተቐዳደምቲ ተጸቢና ኣብ መወዳእትኡ 28 ኢና ኣመሪቕና ዘለና። እተን ኣብ መንጎ ላዕልን ታሕትን ክህልዎ ክእል እዩ። ምክንያቱ ሓንቲ መዓልቲ ከም ገለ ኮይና እታ ሓንቲ ተብኩር ገለ፣ ግን እዘን 28 ተን ብልክዕ ነቲ ግዜ ንደልዮ ዘለና ነቲ ክህረም ኣለዎ ዝበልናዮ ግዜ ነቲ 15 ሰዓት ብልክዕ ዝሃረሞ እየን። ኣብ መንጎ ምስ ኣሃዱአን ምፅዋዕ፣ ምስ ናብ ኣሃዱአን ምኻድ ዝኸዳና ኣለዋ። ምስቲ ሸሞንተ እቲአን ከዓኒ ኣብ ደሓን ኩነታት እሱ መስል እቲ ቁፅርና ማለት እየ። ጽቡቕ። እስከ ብሓፈሻ ኣብ ትዕዝብትን ኣብ ናተን ተሳታፍነትን ከመይ ረኺብክየን? ካብ ትጽቢትክን ላዕሊ ድዩ? ከመይ ነይሩ ምስቲ ሒዘንኦ ድመጻ ቅድሚ ሕጂ? ግብረ መልሲ ናይተን ሰልጠንቲ። የዕሊልና እቲ ትምህርቲ ምስ ወዳእና ከመይ ነይሩ ገለ ተባሂልና፣ ብጣዕሚ እየን ጥዑማት፣ ብጣዕሚ እየን ልበን ክፉት፣ ብጣዕሚ እየን ኣእምሮአን ፍልጠት ክቕበል ጽሙኣት እየን፣ ብፍልጠት ጽሙኣት እየን። ከምዚ ዓይነት መደባት ደንጒና እየን ዝብላ። ኣበይ ነይርኩም? ክሳዕ ሎሚ ከምዚ ዓይነት ዘይተዋህበና። እቲ መጀመርታ ክመጻ ከለዋ ከምኡ ይመሰለንን። ዋላ ባዕለን ብኣፈን ዝብልኦ እዩ፣ ኣይመሰለናን ከምኡ። ክሳዕ ክንድዚ ስፍሓት ዘለዎ ኣይመሰለናን። እቲ ክመጻ ከለዋ እቲ ኣእምሮ ንኸምኡ ተዳልዩ መጸን። ምስ መጻ ግን ፈትየንኦ ክንፈላለ ከለና እዚ ዝረኣኹሞ እዩ፣ ተሓቋቒፍና ኢና፣ ባህ ከይበለና ኢና ተፈላሊና፣ እቲ 5 መዓልቲ እውን ውሒድና ኣሎ። ኣብ ተሳታፍነተን ዲስፕሊን ልዕሊ ኩሉ ናይ ብሓቂ ከምቲ ዝደለኻየን ዝኾናልካ ተቐዳደምቲ እየን። ናይ ብሓቂ ክዓብያ፣ ኣብቲ ንሕና ንደልዮ፣ ኣብቲ ኤርትራ ትደልዮ ደረጃ በጺሐን ክትርእየን ብልቢ ዘመንያኻ እየን። ምኽንያቱ ግዜአን ኣብኡ ጠፍእ ኣሎ፣ ጉልበተን ኣብኡ ጠፍእ ኣሎ፣ ገንዘበን ኣብኡ ጠፍእ ኣሎ። ኩሉ ነገረን ንብሽክለታ ወፍየን ንሕና ከምዚ ጌርና ንኣሽቱ ንኣሽቱ ነገራት እንዳምጻና ነቲ ኣእምሮአን ክንምግቦ እንተኽኢልና ናይ ብሓቂ በቲ ተሳታፍነተን ኣርእየናና እየን ማለት እዩ። ካብቲ ዝረኣኽዮ ግብረ መልሲ እስካኒ እንታይ ዓይነት ምትብባዕ ክፈጥረለን እዩ ንቐጻሊ ትብል? ነታ ዕውትቲ ጓል ኣንስተይቲ ተቐዳዳሚት ንምፍራይ። ሕጂ እዘን ተላዒለን ዘለዋ ኣርእስትታት ብልክዕ ክሰፍሓ ኣለወን። ሕጂ ከም መንጸፍ፣ ከም መጀመሪ እስከ እዚአን ጌርና ኣለና እሞ፣ ሃገርን ሃገራውነትን ካብዛ ዘላታ ሕጂ እቲ ቤዚክ ነገር እዩ። ንእሽተይ ዕሙቕ ትብል፣ ዕሙቕ ትብል፣ ናብቲ ትኸይድ፣ ናብ ጸቕጢ መዘና ትኸይድ፣ እንዳዕሞቕካዮ ትኸይድ፣ ሚኒስትሪ ትምህርትን ብምርድዳእ። ሕጂ ንሰን እቲ ንሰን ዝደልዮ ዘለዋ መወደእቱ ክንበጽሖ እዩ ዘለና። ንዑ ክንበጽሖ ከዓ ልክዕ ማዕሪኤን ክንጎይ ኣለና። ስለዚ እሰን ብተሳታፍነተን ብሸውሃት ናይ ትምህርተን እንታይ ከም ዝደልያ ናይ ብሓቂ ኣርእየናን ኣለዋ። እቲ ዝተርፍ ናህና ስራሕ እዩ። ኣድህቦ ምስራቕ ዝበሃል የለን። ጀሚራ ክሳዕ 3 ሰዓት ነዊሕ እዩ ሓቂ ተሓይሽ፣ ግን ወላ ነታ ናይ ሻሂ ዕረፍትስ ደሓን ንቐጽል፣ ንቐጽል እየን ዝብላኻ። ክነቋርጹ ናይ ደልያን እየን። ሕጂ ብዙሕ ትዕዝብቲ ኣለኒ። ነቲ ስእሊ ብቓል ክገልጾ ቁሩብ ዓቕሚ ውሒድኒ ኣሎ፣ ግን ናይ ብሓቂ እየን ደልየንኦ ዘለዋ ነቲ ትምህርቲ። ጽቡቕ። ንቐጻልነቱን ውሕስነቱን ሕጂ እንታይ ክግበር ኣለዎ? ከምኡ ምስ ረኣና፣ ኣብቲ ትምህርቲ እንዳኸደ ከሎ እንታይ ክንገብር ንኽእል ገለ ተባሂልና ተዘራሪብና። እዚ መደብ ኣብቲ ዓመታዊ መደብ ናይቲ ዴስክ ምክትታል ደቂ ኣንስትዮ ዝበሃል ክነእትዎ ኢና። ንዕኡ ዝበሃል ባጀት ኣብ 2026 ክተሓዘሉ እዩ። ቀጻሊ ዘየቋርጽ ኣብ 2 ወርሒ ድዩ ኣብ 3 ወርሒ ድዩ ከምዚ ዓይነት መደባት እናተዋህበ፣ ነቲ ተላዒሉ ዘሎ ርእስትታት ሲ ተዕምቖ ናይ ብሓቂ ኣብቲ ጉዳይ ሲ ፕሮፌሽናላት ኮይነን ከም ዝወጻ ኣብቲ ርእስቲ ከም ዝኸውን ኢኻ ትገብሮ። እሱ እዩ እቲ መደብ መወደቱ። ጽቡቅ። ከም ናብታ ለበዋ ገለ ምስካርና ሲ እዚ መደብ እዚ ዕዉት ኮይኑ ንክወፅእ ተራ ናይቶም መሻርክቲ ኣካላት ይኹኑ ትካላት ወይ ውልቀ ሰባት ከመይ ምገለጽክዮ? ንቐጻሊ ኸ ብኸመይ ክትሓዝ ኣለዎ ምበልኪ? ጽቡቅ። እቲ መደብ ካብ ዝጅመር ዝኾነ ዕንቅፋት ዘይረኸቦ መደብ እዩ። ወላ ሓንቲ ፍረ እዚኣስ ዋይ ዓንቂፋትና ትብሎ ቁሩብ ቅሬታ ዝስማዓካ ኣብቲ ተሳታፍነት ናይቲ ሃገርን ሃገራውነትን ዘይምንባረን እንተዘይኮይኑ፣ ካብ ትሕሰብ ክሳብ ዛ ሎሚ መዛዘሚ እንገብረላ ፍጹም ዝኾነ ዕንቅፋት ኣየጋጠሞን። እቲ ሓሳብ መጺኡ፣ ክፍሊ ባህልን ስፖርትን ብጽቡቕ ተቐቢልዎ፣ ኣብ ባጀቱ ኣብ ገሊኡ ናይ ብሓቂ ምስጋና ይግብኦም። ጨንፈር ስፖርት ልክዕ ከምኡ፣ ኣባላት ፌደሬሽን መግለጺ የብለይን። ጉያ እዩ። ካብቲ ዝተታሕዞ ባጀት ንላዕሊ እቲ ንሶም ዝገየይዎ ብማኪንኦም ኣብቲኣ ትልእኾም ተሓጒሶም እዮም ዝኸዱ። ንዓ እዚኣ ከምዚኣ ግበረለይ ተሓጒሶም እዮም ዝሰርሕዎ። ምኽንያቱ ዕቤት ናተን እዮም ዝደልዩ መወደቱ። ከመይ ኢለን ይዓብያ ጥራይ እዮም ዝሓስቡ። እቲ ሕጂ ዝጠፍእ ዘሎ ጉልበቶም፣ ማኪንኦም፣ ገንዘቦም ገለ ጉዳይ ኣይኮነን። ካብ ኣባላት ፌደሬሽን ወፃኢ እውን መሻርክቲ ኣለውና። ክጠቕሶም ብዙሕ ግዜ ክወስደለይ እዩ፣ ግን ኩሎም፣ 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 ኩሎም ነዚ መደብ ዕዉት ንኽገብሩ ኣባላት ፈደረሽን ዘይኮኑ ክንሶም ከም ስርዓት ካብ ዝግብኦም ንላዕሊ ዝጎየዩ እቶም ኣሰልጠንቲ ንባዕሎም። ንኣብነት ሱራፊኤል በየነ ነዘን ተቐዳደምቲ ክምህር ኢሉ ካብ እምባትካላ መፅዩ ንሓንቲ ለይቲ ንኽሓድር ኣስመራ። ቀዳም ናይ ምሸት መፅዩ ሰንበት ምሂርወን ሰንበት ናይ ምሸት እምባትካላ ኸይዱ። እዘን መምሃራን ትምህርቲ ገዲፈን እየን መፅየን። ኣብ ሓፂር እዋን ምስ ነገርናየን እየን ተዳልየን። ሳልማን ንባዕሉ ስራሕ ገዲፉ ኩሉ ነገሩ ምሽ እሞ ዝፅበይዎ ነገር የብሎምን። ከም ዝገብረልካ እሞ ከም ዝሓስበልካ እየ ዝበሃል ነገር የለን። ጥራይ ይዕበያ ንሰን እዮም ዝብሉ። ብዓብዩ ተቐዳዳማይ ቢንያም ግርማይ፣ ፕሮፌሽናል ተቐዳዳማይ ቢንያም ግርማይ ሕሉፍ ዝኾነ ምስጋና ይግብኦ። ምኽንያቱ ነቲ ዝመፀ ሓሳብ ላይብረሪ ንኽገብራ ኢና ጋንታታት መዲብና። ላይብረሪ ግበራ መምርሒ ትእዛዝ ክኸውን ይኽእል እዩ። መፅሓፍ ሂብካ እዚአን እንክን መበገሲ ሽዑኡ ላይብረሪ ትገብራ። ስለምንታይ ላይብረሪ ተደልዩ እንተኢልና እቲ እምሮ ካብ ምንባብ እዩ ዝምዕብል። ኣብ ቀጻሊ ምዕባለ ክህሉ ኣለዎ። ኣብ ቀጻሊ ምዝርራብ ክህሉ ኣለዎ። ተኣኪበን ኣብቲ ጋንታስ እንታይ እየን ዝገብራ ኣብ ትርፊ ግዜአን? የዕልላ፣ ፊልም ይርያ፣ ብቴክስት የዕልላ ምስ ሰብ ክኸውን የብሉን። እቲ ክኸውን ዘለዎ እቲ ኣእምሮ ክምገብ ክኽእል ኣለዎ። ክምገብ እንተኮይኑ ከዓ ላይብረሪ ሓደ ሓሳብ ኮይኑ ተሰሚዕና። ሕጂ እቲ መፃሕፍቲ ንቅድድም ብሽክለታ ወይ ንስፖርት ዝያዳ ኣተኩሮ ዝሃቡ ዓይነት መፃሕፍቲ ድዮም ዝያዳ ንሞየአን ዘዕቢ? ሹር። ሕጂ ሰለስተ መፃሕፍቲ ተቐሪቡ። ስነ ፍልጠት ቅድድም ብሽክለታ እትብል ብሱራፊኤል በየነ ዝተፃሕፈት፣ ኣብርሃም ዮሃንስ ዝፀሓፋ ጅው ትብል ናይ ታሪክ መፅሓፍ እኩባት ዛንታታት እዩ። ድንገት ኣብ ዓጋመት ትብል ከዓ ፅብቕቲ መፅሓፍ፣ ኣዝያ፣ ኣዝያ፣ ኣዝያ ፅብቕቲ መፅሓፍ ንዕአን ከም ታሪክ እንደገና ሕጂ ዘላ ኩሉ ሰብ ከንብባ ዝብህግ መፅሓፍ እያ ናይ ታሪክ ሕጂ ኣብዚ ሕጂ እዋን። ስለዚ ብኸምኡ ንዓ መሪፅናያ። እዚአን ሰለስተ መፅሓፍቲ ተዋሂበን ንጋንታታት ማለት እዩ። እተን ብዝሐን ካብኡ ከሎ ክትጠቕስልና እተን ስነ ፍልጠት ብሱራፊኤል በየነ ኩለን ቢንያም ግርማይ ብላ ብቢንያም ግርማይ ዝተወፈየለን ማለት። ሕራይ። ሕጂ ቢንያም ግርማይ 38 ዝበፅሕ መፅሓፍቲ ወፊልና፣ 28 ነተን ሰልጠንቲ፣ ሓሙሽተ ንጋንታታት ናይታ ስነ ፍልጠት ቅድድም ብሽክለታ ትብል፣ ናይተን ሓሙሽተ ድንገታዊ ዓጋመት ትብል ከዓ ሓሙሽተ ንጋንታታት ሓሓዲኤን ማለት እዩ። ከዓ ወፊልና 38 መፅሓፍቲ፣ ኣብርሃም ዮሃንስ 40 መፅሓፍቲ ወፊልና፣ 28 ነተን ሰልጠንቲ፣ ሸውዓተ ነቶም ኣሰልጠንቲ፣ ሓሙሽተ ከዓ ነተን ጋንታታት ብምባል። ኣብርሃም ዮሃንስ ዳይሬክተር ጀነራል ክፍሊ ባህልን ስፖርትን እብር ማለት ናይ ዞባ ደቡብ። በዚ ኣጋጣሚ ንፉዕ ጸሓፋይ ምዃኑን ከምዚ ዓይነት ከበርክት ከሎ እውን ድሌት ኣብቲ ሞያ ማዕረ ክንደይ ነዞም ባህልን ስፖርት እንተልናስ ተኣሳሲሩ ስለ ዝኸይድ፣ ስለዚ ናብቶም ናይ ብሽግለታ ስፖርት ብናቱ ተበግሶ ከምዚ ዓይነት ክህብ ከሎ ግድን እዩ። ኦሎምፒካዊ ተቐዳማይ ቢንያም ግርማይ ሓደ ካብቲ ግቡኡ ክገብሮ ዝግባእ ኣርእና ኣሎ። ስለዚ እቲ ኣብነት ኮይኖም ከምዚ ዓይነት ክልቲኦም ምብጋሶም ከዓ ነቶም ካልኦት እንታይ ዓይነት ጽልዋ ከም ዘሕድሩ ንምርኣይ ንኾነና እዩ። ጽቡቅ፣ እሱ እዩ ዝምልአሉ የብለይ ናብ ርእሲኡ። ፕሮፌሽናል ተቐዳዳማይ መርሃዊ ቅዱስ ከዓ ነዛ ስልጠና መዘከርታ ትኾነን፣ ሓገዝ ኣይኮነን፣ መዘከርታ ትኾነን፣ ነተን ናይ ግሊ ተቐዳደምቲ ኢሉ ከዓኒ ብራኳ፣ ዕጥቂ ይብልና ኣሎ። ጓንቲ ካልሲ ዘለዎ ማለት እዩ። መርሃዊ እውን ስለቲ ከምኡ ሓሳቡ ስለቲ ክሕግዝ ምብጋሱ፣ ነቲ ዝያዳ ካልእ እዋን ካልእ ሓገዝ ክኸውን ይኽእል እዩ። ከዓ ንመርሃዊ ከዓ በዚ ኣጋጣሚ ነመስግን ማለት እዩ። ጽቡቕ፣ ምክትል ሓላፊት ደቂ ኣንስትዮ ዞባ ማእከል ወይዘሮ ሳሮን ኣብርሃም ዮሃንስ፣ ስለቲ ኩሉ ዝሃብክና ሰፊሕ መግለጺ ብሽም ዘን ኩለን ተቐዳደምትን ሰማዕትን ኣዚና ነመስግን። ንኩሎም እዞም ኣበርክቶ ዝገበሩ ድማ ደጊምና ንዕኦም ብምስጋን ከምኡ ዓይነት ካልእ ተበግሶ ንክገብሩ ከምዚኦም ዓይነት ኦሎምፒካውያን ተቐዳደምቲ፣ ፕሮፌሽናል ተቐዳደምቲ ከምኡ እውን ካልእ ዓቕሚ ዘለዎ ንዕብየት ተቐዳደምቲ ደቂ ኣንስትዮ ሃገርና ንክሰርሑን ዘለዎ ብህያብ ጥራሕ ደይኮነስ ብትኽእሎ ነገር ነዘን ተቐዳደምቲ ንክዕብይዎን ከዓ ንሕና ንምሕፀን በዚ ኣጋጣሚ። የቐኒልና። ፈለማ ምሉእ ሽምኪ? መጀመርታ ሽመይ መርሃዊት ተፈሪ ይበሃል። ተቐዳዳሚት ሳይክሊስት፣ ውልቀይ ኮይነ ከዓ ዝወዳደር ዘለኹ ማለት እዩ። ጽቡቕ። እስከ ተቐዳደምቲ ደቂ ኣንስትዮ ብፌደሬሽን ብሽክለታ ዞባ ማእከል ተወዲቡ ብሓላፊት ምክትታል ደቂ ኣንስትዮ ከዓ ወይዘሮ ሳሮን ኣብርሃም ኣብዚ ናይ ሓሙሽተ መዓልቲ ስልጠና ክትወስዳ ቀኒኽን። እስከ እንታይ እንታይ ዝመስል ስልጠና እዩ ነይሩ? እስከ ንዓኺ ብፍሉይ ዘሐጎሰትኪ ኣርእስቲ ካብተን ክትወስደን ዝቐነያት እንታይ ነይራ? ካብዚ ኩሉ እኮ ብጣዕሚ ጽቡቕ እንዲ ነይሩ። ካብኡ ብፍልይ ዝበለ ነገር ከዓ እቲ ናይ ግዜ፣ ኣብቲ ናይ ግዜ ኣጠቓቕማ ማሲ፣ ምሕደራ ግዜ። እቲ ምሕደራ ግዜ ገለ ዝነበረስ እቲ ክንመሃሮ ዝቐነናስ ብጣዕሚ ክንጥቀመሉ ወይ ከዓ እቲ ጎዲልና ዝነበረስ ክንረኽቦ ክኢልና ማለት እዩ። ጽቡቕ። እስከ ብውልቅኺ ክትወዳደሪ ኣብዚ እውን ፍሉይ ዝኾነ ሽልማት ክህቡኺ ጸኒሖም ናይ ውልቂ ከም ምዃንኪ፣ ብሓፈሻ ኣብዚ ሃገርን ሃገራውነትን ምሕደራ ግዜ ናይ ጥዕና ካልእ ዝተፈላለዩ ዓይነት ክትመሃራ ጸኒሕኽን ምስቲ ዝነበረክን ኣፍልጦን እዚ ምስ ተወሰኸን እንታይ ፍልልይ ትረኽብሉ ኢኺ? እዚ ብጣዕሚ ፍሉይ፣ ማለት ክጅምር ከሎስ ከምኡ ኣይመሰለኒ ነይሩ። ሕጂ ግን ኣብ ሕጂ ኮይነ ክሪኦ ከለኹ ግን ከምዚ ጥራይ ኢደይ መፅአስ መሊአ እየ ዝኸይድ ዘለኹ ማለት እዩ። ብጣዕሚ ዓቢ ኣፍልጦ ወሲኸ ወይ ኣብቲ ርእሲ ዝነበረንስ ብጣዕሚ ኣስፊሐሲ ፍልጠት ወሲኸሉ ማለት እዩ። ብስፍሓት ፍልጠት ወሲኸሉ ማለት እዩ። ኣብዚ ከዓ ፍሉይ ናይ ሽልማት ገለ ዝፀንሐ ከዓ ምሽ ንምትብባዕ ተባሂሉ ብፍላይ ከዓ ነተን ብውልቀን ኮይነን ዝፅዕራ ዘለዋ ኩሉ ነገርሲ ወፃኢታት ናተን እዩ፣ ካብአን እዩ ገለ ምሽ ብዙሕ ነገር ደጋጥመን ነገር ኣሎ። ነዚ ብድሆታት እዚ ሰጊረ ከዓ ኣብዚ በፂሓ ነዚ ምትብባዕ ከዓ ክገብሩለይ ፀኒሖም ማለት እዩ። ጽቡቕ። እስከ ምሕደራ ግዜ ክንብል ከለና ብፍላይ ከም ደቂ ኣንስትዮ ንዓኽን ጠቓሚ እዩ። እስከ ሕጂ ግዜኽን ከመይ ከተመሓድሮ ኢኽን? ካብ ወዲ ፍልይ ዝበልክን ኢኽን ናይ ገዛ ስራሕ ክጸንሐክን ይኽእል፣ ከምኡ ናይ ልምምድ ካልእ ካልእ ኣሎ። ብፍላይ እታ ምሕደራ ግዜ ሕጂ ምስቲ ትኸድኦ ነበርክን ኣካይዳ ምስዚ ዝወሰድክንኦ ትምህርትን ከመይ ከተከናውኖ ኢኽን? እወ፣ ኣብዛ ናይ ምሕደራ ግዜ ገለ ትብል ሕጂ ኣሎ መጀመርታ ትሰርዖ ነገር ኣሎ፣ ትሬን ኣሎ፣ ትዕረፍትኻ ኣሎ፣ ተወሳኺ ከዓ ከም ጓል መጠንሲ ኣብ ገዛ ዝስሕበካ ብዙሕ ነገር ኣሎ። ምክንያቱ ተን ጋንታ ዘለወን ቁሩብ ኣትሊስት ኣብኡ ከዕርፋ ክእላ እየን፣ ንእሽተይ ማስ ርሕቅ ክብላ ክእላ እየን ካብቲ ክስታይ፣ ካብቲ ገዝአን ማለት እዩ። ኣብ ናይ ውልቂ ኮንካ ግን ኣብ ገዛኻ ዝስሕበካ ነገር ብዙሕ ነገር ኣሎ። እዚ ክገብሮ፣ እዚ ክገብሮ ትብላ ከተዕርፍ እውን ክሳይ ኣይኮነ፣ ግን በዚ ናይ ግዜ ትብሎ ዘለኻ ከዓ ኩሉ ነገር ሲ ከምዚ ምሽ ይጽናሓለይ እንዳበልካ እቲ ቀዳምነት ክትገብሮ ዘለካ ቀዳምነት እንዳገበርካ። ጽቡቕ። ኣብ መወዳእታ ለበዋ ወይ ምስጋና ካልእ እዚ ዓይነት ትምህርቲ ንክቕጽል ዘለኪ? መጀመርያ ሕጂ እቲ ከመስግኖ ዝደሊ ሰብ ሳሮን ዮሃንስ ማለት እዩ። ነዚ ዕድል እዚ ዝኸፈተትና እሞ ከዓ እቲ ምሽ ማዕርነት ዝበሃል ነገር ስ ኣሎ። እቲ ማዕርነት ዝበሃል ነገር ዝተርእየና ኣላ በዚ ማለት እዩ። በዚ ከፊታቶ ደላ ወይ በዚ ጀሚራቶ ዘላ ነገር ማለት እዩ። እዚ ከዓ ጸቒጣ ኣተኪራ ክትሰርሓሉ ካብዚ ዳዓበየ ነተን ኣባና ዝጀመረስ ነተን ብድሕሬና ዘለዋ ዝመጻ ከዓ ገና ቀጻሊ ክኸውን ይላቦ ማለት እዩ። ከመስግና ዝደሊ ከዓ ሳሮን ዮሃንስ ከምኡ ድማ ንዓኻ ሳንዲያጎ፣ ኣብቲ ናይ ክምስገኑ ዘለዎም ሰባት ከዓ ቢንያም ግርማይ፣ መርሃዊ ቅዱስ። ምክንያቱ ክምስገኑ ዘለዎም ሰባት ከዓ ቢንያም መጽሓፍ፣ መርሃዊ ቅዱስ ድማ ዕጥቂ ከምዚ ነገር ስለ ዝገበሩና ምትብባዕ ፍሉይ ስለ ዝገበሩና ከየመስገንኩም ክሓልፍ ኣይደልን ማለት እዩ። የቐንየልና መርሃዊት። ሕራይ ሙሉእ ሽምኪ? ሽመይ ራሄል ዘርእሰናይ ይበሃል። ጽቡቕ። ከመይ ረኺብክዮ እዚ ክወሃብ ዝቐነየ ስልጠና? እስከ ብወገንኪ እንታይ ዝመስል ትምህርቲ ኢኽን ቀሲምክን ንሰማዕትና ከዓ ብስፍሕ ዝበለ ክተዕልና? ኣራይ፣ መጀመርታ እዚ ዕድል እዚ ዝሃብከና የቐንየልና ሳንዲያጎ። ኣብዚ ዝቐነየ ትምህርትታት ከዓኒ ንሓሙሽተ መዓልቲ ዝኸውን ግዜታት ወሲዱ እቲ ዝተምሃርናዮ ከዓ ሃገርና ሃገራውነት፣ መጻቕጢ መዘና፣ ጥዕናዊ ኣጠቓቕማ ግዜ፣ ጽቡቕ፣ ታሽሙ ዝኾነ ረኺብናሉ ማለት እዩ። ጥቕሚ ዝኾነ ረኺብናሉ። ጽቡቕ፣ ራሄል፣ እስኽን ተቐዳደምቲ ዞባ ማእከል ኢኽን፣ ከምኡ እውን ኣብዚ ውድድር ንብዙሕ ዓመታት እውን ከም ካብተን ክነጥፋ ዝጸናሓኺ ኢኺ። እስኺ እስከ ብውልቅኺ እዚ ክወሃብ ዝቐነየ እንታይ ከሲብክሉ? ምስቲ ክትመሃርዮ ዝቐነኽን ቅድሚ ሕጂ ትኸድዮ ዝነበርኪ ኣካይዳን እንታይ ፍልልይ ረኺብክሉ? እዚ ዝተምሃርናዮ ብጣዕሚ ጽቡቕ፣ ምኽንያቱ ካብቲ ቅድሚ ሕጂ ንወስዶ ዝነበርና ፍልይ ዝበለ ትምህርትታት እዩ። ከምዚ ምሻ ኣቐዲምና ተማሂርና ነንኸውን ስጋዕ ንብል ኢና ኮይና ብጣዕሚ እዩ ጽቡቕ ጠቓሚ። ካብዚ ተማሂረዮ ዘለኹ ከዓ ንጽባሕ ከመሓይሾ ከዓ ብዙሕ ተማሂረ ኣለኹ ማለት እዩ። ብዙሕ ተመክሮታት ወሲደ ኣለኹ። ጽቡቕ፣ እስከ ገለ ካብቲ ሃገርን ሃገራውነትን ዝተምሃርክንኦ ትርጉም ሃገርን ሃገራውነትን ሕጂ ብኸፊሉ እንታይ ተረዲእኺ ኣለኺ? ጽቡቕ ዝኾነ ኣፍልጦ ማለትሲ፣ ኣብቲ ዝነበረካስ ተወሳኺ እዩ ዝኾነካ። ጽቡቕ ኣፍልጦ እስኻ፣ ብሓፈሻስ መግለጺኻ ምዃኑ እቲ ትምህርቲ ጽቡቕ ታሽሙ ወሲኽናሉስ ኣለና። እቲ ዝነበረናስ ወሲኽናሉ ኣለና። ጽቡቕ፣ በዚ ኣጋጣሚ እስከ ተመስግንዮ ኣካል ዕድል ክንበክ። ከመስግና ዝደሊ ብፍላይ ብፍልይ ዝበለ ነዚ መደባት እዚ ከተዳሉ ዝቐነየት ሳሮን ዮሃንስ ብጣዕሚ ከመስግና ዝደሊ። ምኽንያቱ ንኹሉ ግዜ ከምዚ ክትገብረልናን እቲ ነዚ ክትገብሮ ብዙሕ ገልጠምጠም ዝበለቶን ብጣዕሚ ከመስግና ደሊ። እቶም ኩሎም ኣብዚ ክምኽሩና ዝቐነዩ ከዓ ብሓፈሻ ኩሎም በጠቓላሊ ማለት እዩ፣ ከመስግኖም ደሊ ማለት እዩ። ሕራይ የቐንየልና። በዚ ተማሂርክና ዘለኽን ንሕና እውን ኣብ ግብሪ ከተውዕልኦ ለበዋና ነመሓላልፍ። ካብተን ምኩርቲ ተቐዳዳሚት ኢኺ። ኣብዚ ክወሃብ ዝቐነየ ናይ ሓሙሽተ መዓልትታት ትምህርቲ እንታይ ቀሲምኪ? እንታይ ነይሩ? ከመይ ነይሩ? እስከ ብስፍሕ በልዕልና። ኣብዚ ዝሓለፈ ትምህርቲ ብጣዕሚ ኣገዳሲ እዩ ነይሩ። ንሓሙሽተ መዓልቲ ዝኸውን ግዜ ኢና ከይድና። ከምዚ ጽቡቕ ፍልጠት ዘለዎ እዩ ከዓ ነይሩ። ሃገርን ሃገራውነት ነይሩ። ምሕራም ማለት እዩ። ምሕራም ካብ ዝኾነ ነገር ክትሕረም ከም ዘለካ፣ ከም ስፖርታዊ መጠን ማለት እዩ። ናይ ጥዕና ነይሩ። ናይ ግዜና ከመይ ጌርና ንጥቀመሉ ብጣዕሚ ጽቡቕ ትምህርቲ እዩ ነይሩ። ኣገዳሲ ኣብ ህይወትና ከም ስፖርታውያን መጠን ከዓ ኣገዳሲ እዩ ነይሩ ማለት እዩ። ጽቡቕ፣ እስከ ምሕደራ ግዜ ክንብል ከለና፣ እስኽን ከም ስፖርታውያን፣ እሞ ኸዓ ደቂ ኣንስትዮ ኢኽን፣ ኣብ ገዛ ዝጸንሐክን ስራሕ ኣሎ፣ ከምኡ እውን ናይ ትሬኒንግ ግዜ ኣሎ፣ ካልእ ኩሉ ብውጥን ጌርካ ትሰርሖ ስራሓት እዩ። እስከ ብሓፈሻ ከመይ ረኺብክዮ? እወ፣ ግዜ ከም ቀዳማይ ንሕና ሕጂ ከም ኣብ ስፖርት ክሳብ ዘለና ሙሉእ ግዜና ኢና ሂብና ነቲ ስፖርት ንሰርሓሉ ዘለና። ብድሕሪኡ ግን ኣዕሪፍና መጺና ንኹሉስ ክንሰርሖ ንኽእል ኢና። ዕረፍትና፣ ኣመጋግባና ብግቡእ ተኸታቲልና ካብኡስ ዘሸግረና ኣይኮነን። በብዓቕምናስ ክንሰርሖ ንኽእል ኢና። ካብኡ ወጻኢ ካብቲ ናይ ገዛ፣ ንገዛና ክንሕግዝ ንኽእል ኢና። ካብኡ ወጻኢ እውን ዋላ ንዓና ንመጻኢ ክጠቕመና ዝኽእል ዝኾነ ትምህርቲ ድዩ፣ መጽሓፍ ክነንብብ ከም ዘለና ድዩ፣ ኣብ ህይወትናስ ንመጻኢ ማለት እዩ። እቲ ግዜናስ ብግቡእ ክንጥቀመሉ ከም ዘለና ብጣዕሚ ጽቡቕ ትምህርቲ ኢና ወሲድና። ሕራይ፣ እስከ ንመጻኢ ከመይ ክኸውን ኣለዎ እዚ መደብ ትብላ? ካብቲ ክትመሃርኦ ዝቐነኽን ገለ ገለ ተቐዳደምቲ ክንሰምዐን ጸኒሕና ኢና። ንቐጻሊ እውን እንተዝድፈአሉ ክብላ ጸኒሐን እሞ ብኸመይ ዓይነት ኣገባብ ክቕጽል ኣለዎ? ነዞም ኣዳለውቲ ወይ ወደብቲ ኣካል ፌደሬሽን ብሽክለታ ዞባ ማእከል ከ እንታይ ለበዋ ኣለኪ? እወ፣ ብጣዕሚ ኣገዳሲ ትምህርቲ እዩ። ምሽ ኣብ እንዳ ኮርስ ኣይኮነን፣ ካብ ማውንቴን እንዳኮስኮስካ ከምዚ ገይረን ክዓብያ ከም ዘለወን፣ በቲ ስፖርት ጥራይ ዘይኮና ክኸዳ ዘለወንስ ከምዚ እውን ብትምህርቲ ፈሊጠን ክተግብርኦ ከለዋ፣ ካብ ማውንቴን እንዳጀመራ እንዳተኮስኮሳ ክዓብያ ከም ዘለወን፣ ነዚ ፌደሬሽን ከዓ ብጣዕሚ እየ ዘመስግኖ። ሳሮን ነዚ ዘዳለወቶስ ኣበርቲዓስ ክሰርሓሉ ከም ዘለዋ። ጽቡቕ፣ የቐንየልና ዮርዳኖስ ርእሶም። ኣብ ሲኔማ ሰመረ።